ሕያውነት ብዘይ ብልሓት ከምቲ ብዘይ መከላኸሊ ናብ ማእከል ኲናት ዝወፈረ ወታደር እዩ። ሕግን ገደብን ዘይብሉ ለውሃት ንነብስኻ ዝወሃብ መርዚ እዩ። መዓልታዊ ንሰባት ሕጉሳት ንምግባር እሺ እናበልካ ንነብስኻ ግና ኣይፋልን ትብላ ኣለኻ። ሎሚ ለዋህ ምዃን ጥራይ ዘይኮነስ ከመይ ጌርካ ነብስኻ ካብ መዝመዝቲ ትከላኸል ክንርኢ ኢና። ሰላም፣ እንኳዕ ናብ ቻናልና ብደሓን መጻኹም። ቻናልና ሓደሽቲ እንተሃሊኹም ሰብስክራይብ ግበሩ። ቀዳማይ፣ እቲ ተቐባሊ ጥራይ ክህብ ዘይፈልጥ ሰብ። እዚ ሰብ እዚ ልክዕ ከም ጸሊም ጉድጓድ እዩ። ዝሃብካዮ ይውሕጥ እምበር ዝመልሶ ፍሽኽታ ወይ ምስጋና የብሉን። ምስዚ ሰብ እዚ ዘለካ ርክብ ኩሉ ግዜ ሓደ ወገን ጥራይ እዩ። ልግስናኻ ከም ግዴታኻ ይሪኦ። እቲ ዝኸበደ ነገር፣ እዞም ሰባት እዚኣቶም ንሶም ንኽረኽቡ ንስኻ ክትስዋእ ከም ዘለካ ገይሮም ምሕሳቦም እዩ። ንሓገዝካ ከም ዓቢ ውዕለታ ዘይኮነስ፣ ልክዕ ከምቲ ክትኸፍሎ ዝግበኣካ ዕዳ ወይ ግዴታ ገይሮም እዮም ዝርእይዎ። ስለዚ የቐንየለይ ዝብል ቃል ካብ ኣፎም ኣይወጽን እዩ። ንሳቶም ምስ ዝጽገሙ ቀዳማይ ዝድውሉልካ ንዓኻ እዩ። ንስኻ ግና ሓገዝ ምስ ትደሊ ዝተፈላለየ ምኽንያት የብዝሑ፣ ወይ ድማ ካባኻ ንሳቶም ዝገደደ ጸገም ከም ዘለዎም ብምግላጽ ንዓኻ ክትሓዝነሎም ይገብሩ። ኣብ መወዳእታ ንስኻ እናተጸገምካ ንዓታቶም ክተጽናዕንዕ ትረኽቦ። ምስኦም ኮፍ ክትብል ከለኻ ኩሉ ግዜ ብዛዕባ ጸገማቶም፣ ድሌቶምን ዓወቶምን ጥራይ እዮም ዝዛረቡ። ንዓኻ ከመይ ኣለኻ ኢሎም ክሓቱኻ ኣይዝክሩን እዮም። እንተሓቲቶምኻ ድማ መልስኻ ከይሰምዑ ናብ ናቶም ዛንታ ይምለሱ። ምስ ከምዚኣቶም ዝበሉ ሰባት ምኻድ ስምዒታዊ ባዶነት የምጽኣልካ። ኣነ ንኹሉ ይበጽሕ፣ ንዓይ ግና መን ኣለኒ ዝብል ናይ ብሕትውና ስምዒት ከም ዝስምዓካ ይገብሩ። ምስ ተቐባሊ ጥራይ ዝኾነ ሰብ ክትነብር ከለኻ፣ ንልግስናኻ ገደብ ክትገብረሉ ኣለካ። ሓገዝካ ንዘየመስግን ሰብ ምሃብ ንርእስኻ ምጥላም እዩ። ካልኣይ፣ እቲ ተበዳሊ መሲሉ ዝጥቀመልካ። ስነ ልቦናዊ ጸወታ ብምጽዋት ኩሉ ግዜ ከም ዝተበደለ፣ ከም ዝተጎድአን ዓቕሚ ከም ዘይብሉን ገይሩ ነብሱ ዘቕርብ ሰብ እዩ። እዚ ሰብ እዚ ንለውሃትካ መሳርሒ ብምግባር ኣነ ምስኪን እየ፣ ሓግዘኒ ብዝብል መንፈስ ንዓኻ ስምዒታዊ ባርያ ክገብረካ ይጽዕር። እዚ ሰብ እዚ ንነብሱ ኩሉ ግዜ ከም ተበዳሊት እምበር ከም ተሓታቲት ገይሩ ኣይሪኣን እዩ። ኣብ ህይወቱ ንዘጋጥሙ ጸገማት ኩሉ ግዜ ካልኦት ሰባት፣ መንግስቲ፣ ስድራ ቤት ወይ ድማ ሕማቕ ዕድል ተሓተትቲ እዮም። ንሱ ንዝገብሮ ዝኾነ ጌጋ ወይ ውድቀት ኩሉ ግዜ ካልእ ተሓታቲ ኣለዎ። ንኣብነት፣ ስራሕ እንተስኢኑ ሓላፊየ ስለ ዝጸልአኒ እዩ ይብል እምበር ኣነ ስለ ዝሰነፍኩ እዩ ኣይብልን። እዚ ድማ ንዓኻ ምስኪን እዩ፣ ክሕግዞ ኣለኒ ዝብል ስምዒት ንኽሓድረካ ይገብር። እዚ ሰብ እዚ ንዓኻ ገበነኛ ኮይኑ ከም ዝስምዓካ ይገብር። ንስኻ ተዓዊትካ ንሱ እንተተሳዒሩ፣ ንስኻስ ዕድለኛ ኢኻ፣ ንዓይ ግና መን ኣለኒ ብምባል በቲ ዝረኸብካዮ ዓወት ክትሕጎስ ኣብ ክንዲ ዝግበኣካ ንዕኡ ክትክሕሶን ይገብረካ። ህይወቱ ኩሉ ግዜ ድራማ እዩ። ካብ ሓደ ጸገም ወጺኡ ናብ ካልእ ጸገም እዩ ዝኣቱ። እቲ ጸገም ድማ ኩሉ ግዜ ህጹጽ እዩ። በዚ ድማ ንስኻ ኩሉ ግዜ ንዕኡ ንምድሓን ክትጓየ ትነብር። ንስኻ ለዋህን ርህሩህን ስለ ዝኾንካ፣ ንሰባት ክትረድእ ከለኻ ጽቡቕ ስምዒት ከም ዝስምዓካ ይፈልጥ እዩ። ንሱ ናይቲ ናይ ምድሓን ባህሪኻ ተጠቒሙ ንነብሱ ከም ህጻን፣ ንዓኻ ድማ ከም ወላዲ ገይሩ ይጥቀመካ። ፍታሕ ሃብ እምበር ስምዒት ኣይትሃብ። ጸገሙ ክነግረካ ከሎ እንታይ ክትገብር ሓሲብካ ኣለኻ ኢልካ ሕተቶ። ኣብ ክንዲ ንዕኡ ትፈትሐሉ፣ ንሱ ባዕሉ ክፈትሕ ኣተባብዖ። ሳልሳይ፣ እቲ ንረብሓ ጥራይ ዝመጽእ። እዚ ሰብዚ ኣብ ሰማይ ደበናን ዝናብን ጸገም ምስ ዝመጽእ ጥራይ እዩ ዝኽሰት። ጸሓይ ኣብ ዝወጸሉን ኩሉ ነገር ሰላም ኣብ ዝኾነሉን ግና ኣሰሩ እኳ ኣይትርእዮን ኢኻ። ምስዚ ሰብ እዚ ዘለካ ርክብ ኣብ ፍቕሪ ወይ ሕውነት ዘይኮነስ ኣብ ሒሳብን ረብሓን ዝተመስረተ እዩ። ደው ኢልካ ስሙ ክትርእዮ ከለኻ ደስ ኣብ ክንዲ ዝብለካ፣ ደጊም ገለ ነገር ደልዩ እዩ ዝብል ስምዒት ቀዲሙ ይመጸካ። ምኽንያቱ ካብ ረብሓ ወጻኢ ደው ኢሉ ከመይ ኣለኻ ኢሉ ስለ ዘይፈልጥ። እዚ ሰብ እዚ ብቐጥታ ገንዘብ ሃበኒ ወይ እዚ ግበረለይ ኢሉ ኣይጅምርን እዩ። መጀመርታ ከመይ ኣለኻ? ናፊቐካ እኮ ብምባል ንልብኻ የለስልሶ። እዚ ጥዑም ዘረባ እዚ ግና ናብቲ ዝደለዮ ረብሓ ንምብጻሕ ዝጥቀመሉ መሳልል ጥራይ እዩ። እዚ ሰብ እዚ ከም መሳርሒ እምበር ከም ሰብ ኣይርእየካን እዩ። እዚ ድማ ነብሰ ተኣማንነትካ ይሃስዮ። ኣነ ንሰባት ዋጋ ዘለኒ ክጥቀሙለይ ከለዉ ጥራይ ድዩ ዝብል ሕቶ ኣብ ውሽጥኻ ክትሓትት ይገብረካ። ራብዓይ፣ እቲ ሓማይ ዝኾነ ዓርኪ። እዚ ሰብ እዚ ኣብ ህይወትካ ካብ ዘጋጥሙኻ ኣዝዮም ሓደገኛ ሰብ እዩ። ምኽንያቱ ጸላኢኻ መን ምዃኑ ትፈልጥ ኢኻ። እዚ ሰብ እዚ ግና ዓርኪ መሲሉ ብምቁር ዘረብኡ ልብኻ ሰሪቑ ኣብ ውሽጢ ምስጢርካ ዝኣቱ ናይ ውሽጢ ጸላኢ ስለ ዝኾነ። እዚ ሰብ እዚ እምነት እዩ ዝቐትል። ሰባት ክጠራጠሩኻን ክነዕቑኻን ይገብር። እቲ ዝኸበደ ነገር ድማ እቲ ንስኻ ንዓርኪ ኢልካ ዝነገርካዮ ሚስጥር ጸኒሑ ሰባት ክሳብ ክንደይ ከም ዝፈልጡ ክትሰምዕ ከለኻ ዝስምዐካ ናይ ክድዓት ስምዒት ንልብኻ ይሰብሮ። ብዛዕባ ካልኦት ሰባት ዘውርየልካ ዓርኪ እንተሊካ ብዛዕባኻ እውን የውሪ እዩ። ስለዚ ሚስጥርካን ድኻምካን ንኸምዚ ዓይነት ሰብ ኣይትሃብ። ብዛዕባ ሰባት ክዛረብ ከሎ እዚ ነገር እዚ ንዓይ ኣይምልከተንን እዩ ብምባል ንዕኡ መድረኽ ከም ዘይትኸውን ኣርእዮ። እምነት ንዝጠለመካ ሰብ ካልኣይ ዕድል ምሃብ ማለት ንነብስኻ ንኻልኣይ ሞት ኣሕሊፍካ ምሃብ ማለት እዩ። ሓምሻይ፣ እቲ ናይ ህይወትካ መሪሕነት ዝምንዝዐካ፣ ንለውሃትካን ንርህራሄኻን ከም ድኻም ቆጺሩ ኣብ ህይወትካ ከም ዲክታተር ኮይኑ ክእዝዘካን ክውንነካን ዝጽዕር ሰብ እዩ። እዚ ሰብ እዚ ምስኡ ክትኸውን ከለኻ ከም ማዕረ ዓርኪ ዘይኮነስ ከም ሰራሕተኛኡ ወይ ከም መሳርሒኡ ኮይኑ ክስምዐካ ይገብር። እዚ ሰብ እዚ ንስኻ ኣይፋል ንምባል ከም እትጽገም ስለ ዝፈልጥ ነታ ናይ መሪሕነት ቦታ ህይወትካ ባዕሉ ይሕዛ። ንሱ ዝብሎ ጥራይ ይኸውን። ንሱ ዝደልዮ ጥራይ ክግበር፣ ንሱ ኣብ ዝመረጾ ቦታ ጥራይ ክትኸዱ ይደሊ። ኣይሓተካን እዩ፣ ይእዝዘካ ጥራይ። እዚ ክንገብር ዲና ኢሉ ርእይቶኻ ኣይሓትትን። ኣብ ክንድኡ ተዳሎ፣ እከለ ቦታ ክንኸይድ ኢና ወይ እዚ ነገር እዚ ግበረለይ ብምባል ከም ትእዛዝ የውርደልካ። ኣይፋልን ምስ እትብል ይቑጣዕ ወይ ይኹሪ። እቲ ዝዓበየ ምልክት መቆጻጸሪ ሰብ ድሌቱ ምስ ዘይትፍጽም ዘርእዮ ባህሪ እዩ። እንተ ደኣ እምቢ ኢልካዮ፣ ንምንታይ ኢኻ ከምዚ ትኸውን ብምባል ንስኻ ከም ዝተጋገኻ ገይሩ ክስምዐካ ይገብር። እንታይ ክትኽደን ከም ዘለካ፣ ምስ መን ክትውዕል ከም ዘለካ፣ ወይ ገንዘብካ ኣብ ምንታይ ክተውዕሎ ከም ዘለካ ርእይቶኡ ክጽዕነልካ ይጽዕር። ንሱ ዝሓስቦ ጥራይ እዩ ቅኑዕ። ምስ መቆጻጸሪ ሰብ ክትነብር ከለኻ መንነትካ ይጠፍእ። ናይ ነብስኻ ውሳነ ምውሳድ ትፈርሕ። ኩሉ ግዜ ንሱ እንታይ ይብል ይኸውን ዝብል ስግኣት ይሓድረካ። እዚ ድማ ናይ ኣእምሮ ጭንቀትን ባርነትን የምጽኣልካ። ገደብካ ኣርእዮ። መጀመርታ ከቢድ ክኸውን ይኽእል እዩ፣ ግናኸ ኣይፋልን፣ ሎሚ ደስ ኣይበለንን ወይ እዚ ውሳነ እዚ ናተይ እዩ ምባል ልመድ። ንሱ ክኹሪ ከሎ ንስኻ ክትጭነቕ የብልካን። ኩርኡ ንዓኻ ንምቁጽጻር ዝጥቀመሉ መሳርሒ ምዃኑ ተረዳእ። ህይወትካ ናትካ እያ። ማንም ሰብ ኣብ ክንዳኻ ክውስን ኣይትፍቀድ። ሻድሻይ፣ እቲ ተወዳዳሪ ዝኾነ ሰብ። እዚ ሰብ እዚ ምስኡ ክትኸውን ከለኻ ከም ዓርኪ ወይ ደጋፊ እዩ ዝመስል። ኣብ ውሽጡ ግና ምሳኻ ውድድር እዩ ዘካይድ ዘሎ። ንሱ ንዓኻ ከም ዓርክኻ ዘይኮነስ ከም መቀናቕንቱ እዩ ዝርእየካ። ዝኸበደ ነገር ድማ ንለውሃትካን ንሓገዝካን ተጠቒሙ ንዓኻ ቀዲሙ ክሓልፍ ምጽዓሩ እዩ። ካባኻ ብዙሕ ነገራት ይመሃር። ሓገዝካ ይሓትት፣ ሚስጥር ዓወትካ ይሓተካ። ንስኻ ብለውሃትካ ኩሉ ትነግሮ፣ ንሱ ግና ነቲ ዝነገርካዮ ተጠቒሙ ምስ ተዓወተ ንዓኻ ከም ዘይትፈልጥ ገይሩ ይንዕቀካ፣ ወይ ድማ ካብቲ ቦታ ክትእለ ይጽዕር። ጽቡቕ ወረ ክትነግሮ ከለኻ ኣብ ገጹ ናይ ሓቂ ሓጎስ ኣይትርእይን። ኣብ ክንድኡ እንኳዕ ደስ በለካ ኢሉ ብምቁራጽ ንዕኡ ዝበልጽ ነገር ከም ዝገበረ ወይ ክገብር ከም ዝኽእል ክዛረብ ይጅምር። ንዓኻ ትሑት ገይሩ ክርእየካ ከሎ ጥራይ እዩ ሰላም ዝረክብ። ኣብ ውድቀትካ ቀዳማይ መጽናዕኒ እዩ። ጸገም ምስ ዘጋጥመካ ንሱ ቀዳማይ መጺኡ ይሓቑፈካ። እዚ ግና ስለ ዝደንገጸልካ ዘይኮነስ ንስኻ ተሸኒፍካ ምርኣዩ ኣብ ውሽጡ ስለ ዘሐጉሶ እዩ። ንሱ ላዕሊ ንስኻ ድማ ታሕቲ ክትኸውን ይደሊ። ምስ ከምዚ ዓይነት ሰብ ክትውዕል ከለኻ ብርሃንካ ከም ዝጠፍእ ይገብር። ዓወትካ ክትሓብእ ወይ ድማ ጽቡቕ ነገር ክገጥመካ ከሎ ክትሓፍር ይገብረካ። ንነብስኻ ኩሉ ግዜ ምስ ሰባት እናወዳደረካ ሰላም ከም ትስእን ይገብር። ናይ ሓቂ ዓርኪ ብዓወትካ ከም ናቱ ገይሩ ዝሕጎስ እዩ። ሓገዝካ ተጠቒሙ ንዓኻ ክረግጸካ ዝጽዕር ሰብ ዓርኪ ዘይኮነስ ጸላኢ እዩ። ብርሃንካ ንዘጨንቖም ሰባት ጸልማት ሃቦም እሞ ካብ ህይወትካ ኣውጽኣዮም። ሻውዓይ፣ እቲ ጥሕሰት ዘዘውትር። እዚ ሰብ እዚ ልክዕ ከምቲ ሓንሳብ ምስ ኣተኻዮ ኩሉ ክወርስ ዝደሊ ጋሻ እዩ። ንሱ ንለውሃትካ ከም ክፉት ማዕጾ እዩ ዝሪኦ። ሓንሳብ እሺ እንተኢልካዮ ንጽባሒቱ ዝያዳ ክትህቦ ይጽበየካ። ገደብካ እናሰገረ ድማ ናብ ውልቃዊ ህይወትካ፣ ግዜኻ፣ ንብረትካን ስምዒትካን ይጥሕስ። ሰባት ብድንገት ኣይኮኑን ዝጥቀሙልካ። ንሳቶም ንዓኻ መዚኖም ድኽመትካ ምስ ረኸቡ እዮም ዝጥቀሙልካ። ገደብ ከም ዘይብልካ ምስ ዝርድኡ፣ ሰባት እንታይ ክብሉኒ እዮም፣ እምቢ እንተኢለዮም ክጸልኡኒ እዮም ዝብል ስግኣት ኣብ ገጽካ ምስ ዝሪኡ መዝመዝቲ ዕድል ይረኽቡ። ስክፍታ ንዓኻ ማእሰርቲ፣ ንዓኣቶም ድማ መሳርሒ እዩ። ኩሉ ግዜ እሺ ምባል ለውሃት ዘይኮነስ ንመንነትካ ምጥፋእ እዩ። ሰባት ንዓኻ ሰርቪስ እምበር ከም ሰብ ክርእዩኻ ይጽገሙ። ሰባት ከመይ ገይሮም ከም ዝሕዙኻ ንስኻ ኢኻ ትምህሮም። ገደብ ምግባር ማለት ንሰባት ምጽላእ ማለት ኣይኮነን፣ ንነብስኻ ምፍቃር ማለት እዩ። ካብ ሎሚ ጀሚርካ ኣይፋልን ምባል ጀምር። ክብረትካን ሰላምካን ንምሕላው እትጥቀመሉ ናይ መወዳእታ መከላኸሊኻ እዩ። ለውሃት ዓቢ ጸጋ እዩ፣ ግናኸ ንዝግብኦም ሰባት ጥራይ ክኸውን ኣለዎ። ንነብስኻ ምኽባር ማለት ንሰባት ምጽላእ ማለት ኣይኮነን። ገደብ ግበር፣ ኣይፋል ምባል ድማ ተምሃር። ንሎሚ ዘዳለኹልኩም መደብ እዚ ይመስል። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።